سلام كما يعلكم خبركم تخطاتلتي زينا وشتن وطان حزنا لكم قريبنا لنا نمكتالكم بخبري نعدمنا أرستاتو أمباسادر ساعتين بيتروس نيرترا نبرترو ما سمينار أكايدو بيت صحفة تغلال أوديتر إيرترا نحمشت عمتات استراتيجيكا وتنصرح نتقبار أبكيسو ما كان مياه وسلطنا غردة أب مهنات عامتات ملسيات أستواطي يقبر الله عماليا بلاد شبراوين سرحيت كايد مخانة تقريتو نقداو زرب أمريكان تشاينا نوتاوتي تيركوبر الله تبايلو عامتاوي أهقرا وعلا كتبا أبكتما دافوس كايد الله أمباسادر إيرترا أبي ريبابليك إيطاليا أتوف ساعة بيتروس بإسرة ترين إيرترا ينبرت روما سمينار كايدو أبتي بقندو أبي هلو كنتات هاجرنان معبالتات زبانان زتكور سمينار أمباسادر في ساعة صالح حيال مختن صناعة هزبن منقستين إيرترا كلتشن 10 شمونتن عبيت عواتات مزجيبا كم زحالفت نزعك إبكان زبر رخ سلامن بالتسجنان مسرح دما آتينا يزلنا مدرخ زسكمنا رزين حلفنت كم زقنه بزرزر أبريهم كل ما داو زمدنا إيرترا مس جرابتان كينو زلوا هاجراتون صبق قسقاس يمزجب كم زلوا باب النتات سنيز جلس أمباسادر في ساعتين نناي حبار ربح هذا قلقلو بشركة نتن السلاسلو مدبات كم زلوا بريهم أمباسادر في ساعتين موداتا بتساتفت نزغار وحتى تدحر من لاس نتي بخبيد مسواتي ترخيب زلوا عواتات بمعبادنا مدرعو نفسه كف زي قابول كن ببودا بيتاتون الجامون كعزز الزخاخيرون بيت صحفة تغلال أوديتر إيرترا تمالي أبزا كايدو سنة سرعات نناي عموشتا عامتات استراتيجيكا وتنصرح نتقبار أبقيسو غازيت إنيا هابتن فرز جنة زدلو طبطاب دانايت قبري هوات بيت صحفة تغلالي أوديتر إيرترا كاب كلتشحن 19 كساب كلتشحن 23 زسرحو ني حموشتا عامتات استراتيجيكاوي وتن بإسران كلتن تري أب أسمرا أبزا كايدو سنة سرعات نتقبار أبقيسو تقلالي أوديتر آتو قبرز قابيهر قبر مدهن نتوت إن مللاين زقبرلو تثبيت نمنت سارنا بز أوروبا مجلتي نت استراتيجيكاوي وت إن مدلاو حيالن وهودن سعري كم زحت تتقيسو نأدمع النتقبار ودمع عزوز تساتف النتكالات من قستي أقداسي كم زخونة أجنزيبهم زبيت صحفة زي بناي جزارو ساعق من دقف ناي جلا تكالاتن زدالو استراتيجيكاوي وتن كاب كلتشن 19 كساب كلتشن 23 زخيد استراتيجيكاوي وتني 5 عامت وديو كم حدا سند سلازقربه ني زملكتن عماويل ناي بيت صحفة تغلال أوديتر كا أبزع عديبو مزي استراتيجيكاوي وتنزي كلالن أبتقبال ناي زوتن زها ونياتو بيت صحفة تغلال أوديتر نبينو زسرح تكالا يكونت تكالات منقستي زدلي دقفات التحرزي هيبونو كم منقستي وين زدلي باجت عقم سب اندحر زي توهبوه تكلات منقستو نتستو هذا ناي أوديتر إيتوتات بجبو اندحر زي تقبيلون سجمات كفتر سلازقل بتحد وجن إذني 5 عامات استراتيجية وتن ناي تبيت صحفت نمجلاسنا أبستأكلنا بتحد وجن كا نس عماويلنا استفلا لي تكلات ناي منقستي نمل لاين زلنا مدبات كا ساتن فليتونو كسرحة أفتقباري خا ناتاتن ترى جبو ترى من انتخاب زواتا تبايلو استدالوه مؤواج نايزي استراتيجية وتني 5 عامات إينيرو معزاز نتصنت بيت صحفة أغلالي أوديتر محيال ودابن ممحدارا وعامن معباي توادادارنتن أفراينتن أبالاتو محيال أوديتاوي أغلقلوت كمون مدنفع زمدناتاتو مس مشارختي كابتم كندي شوتوتات نايتوت إنكم زخونو أبريهم بأواج قطري إسران سلستن نزبار شنجاتي ميتن تيس عن كلتن زتا مسرتن بأواج قطري سالاسان شوعتن نزبار شنجاتي ميتن تيس عن سلستن زتا تكأن بيت صحفة أغلالي أوديتر إيرترا كندي تلقوخون ناي منكست حسابات من قطتارن لكعنت فاينانساوي من قصاص مكتتال المخانو زنت زرعاتو قبرز قابيهر بتصفت أسارا رحقو نزتا فالاليو أهقراو شلمات كم زبقع قليجوم يحرنا زنت تستهانس بيت صحفت برقز حادي بقع حادي مسكبابينا ون تتأميتو كرر خلو أقداسي بيت صحفت تاني سخون زلو ترقاقي زلو إذي بعلنا نقول زي كونس إتوم نعنا دقفات زهونا
ምሳና ዝዋስኡ ትካላት ናይ ኦዲት ብደረጃ አፍሪካ ቅድሚ ሕጂ ዝተፈላለዩ ብልጫታት ሂቦምና እዮም እዚ ብልጫታት እዚ ወሃ ዘበልና ስለ ዝኾነ ይኮነን ግን ናትና አበርክቶ ኣብቲ ሕጂ ዘሎ ምዘሎ ህሉ ኩነታትና ናትና አበርክቶ ኣብ ኦዲት ብፍላይ ኣብ ዝሓለፈ ፋይናንስያውን ኮምፕላያንስን ኦዲትን እንብሎ ናይ ብሓቂ ዓበይቲ ፃዕርታት ስለ ዘርአና አበርክቶና ከዓ ስለ ዝተመስገና ኣብ 2014 ብቑዕ ትካል ኦዲት ተባሂሉ መታወቂያ ተዋሂብና ሽልማት ተዋሂብና ሓደ ጋንታ ናይ ኦዲት ኒ ፐርፎርማንስ ኦዲት ራይ ዝገብር ወይ ዝሰርሕ አቂምና ስለ ዘለና መጀመርታ እቲ ነዚ ጋንታ እዚ ንምስራት ዝገበርናዮ ፃዕርን ዘፍረናዮ ፀብፃብ ኦዲትን ተራእዩ ብርግፅ ሓደ ሓያል ስራሕ ከም ስራሕና ብዞባ ውድብ አፍሮሳኢ እንብሎ ግምት ተዋሂብዎ ነዚ ዝምልከት ሓደ ሽልማን ሓደ አፍልጦ ተዋሂብና ኣብቲ ሓለፍቲ ፋይናንስ አካላት መንግስቲ ዝተሳተፍሉ ስነ ስርዓት ኣብ ኣገባብ ምምስራሕን ቀንዲ ትሕዝቶን ናይቲ ውጥን ዘተኮረ መግለፂታት ክቐርብን ከሎ እቲ ቤት ጽሕፈት ኣብ ምምስራት ብልጽቲ ጉጅለ ኦዲተራት ንዘመዝገቡ ዓወት ካብ ኣፍሪቃዊ ውድብ ንምሕያል ኦዲታዊ ትካል ናይ ኣፍልጦ ሽልማት ተቐቢሉ ካብ ዝምስረት ሓደ ዓመት ዘቁፀረ ማእከል ሙያዊ ስልጠና ኣቁርደት ኣብ ምህናፅ ሙያዊ ዓቕሚ መንእሰያት ዓብዪ ኣስተዋፅኦ ይገብር ከም ዘሎ ተገሊጹ ወኪል ኤርሚና ዓብዱ ያሲን ንሰልጠንትን ኣሰልጠንትን ኣዘራሪቡ ንዘዳለዎ ጸብጻብ ሄኖክ ስምዖን ከቕርቦ እዩ ማእከል ሙያዊ ስልጠና ኣቁርደት ብሰንኪ ዝተፈላለዩ ማሕበራዊ ሽግራት ካብ ማኣዲ ትምህርቲ ርሒቆም ንዝፀንሑ መንእሰያት ተቐቢሉ ዓቕምታቶም ኣብ ምህናፅ ዓብዪ ኣስተዋፅኦ ይገብር ኣሎ እቲ ዕላማ ነብሶም ከም ዝኽእሉን መጻኢኦም ከም ዘውሕሱን ንምግባር እዩ ዝበለ ሓላፍቲ ማእከል መምህር ዑስማን ዓብዱ ኣብዚ እዋን እዚ 150 መንእሰያት ተቐቢሎም ሳልሳይ ዙርያ ስልጠና ይህቡ ከም ዘለዉ ገሊጹ ኣብ ስሩዕ ትምህርቲ ብዝተፈላለዩ ምክንያታት ብቁጠባዊ ማሕበራዊ ካልእ ፀገማት ትምህርቲ ኣቋሪፆም ዝፀንሑ ተማሃሮ ዝነበሩ ማለት እዩ ኣብ ትምህርቲ ዝተኣለዩ ዜጋታት ገለ መባእታዊ ሙያዊ ስልጠና ሂብካ ናብቲ ኣፍረይቲ ዜጋታት ንምቕያር እዩ እቲ ዕላማ ነቲ ቤት ትምህርቲ እቲ ንሸሞንተ ኣዋርሒ ዝቕፅል ስልጠና ሞያታት መስኖኣዊ ልምዓት ድራውሊኮ ኤሌክትሮኒክስን ኤሌክትሪክሲትን ስራሓት ካይላ ማእልማን ህንፃዊ ስራሓትን ከም ዘጠቃልል ዝሓበረ መምህር ዑስማን ኣብ ርእሲ እቲ ሞያዊ ስልጠና ናይ ቋንቋ እንግሊዝ ኣተሓሕዛ ሕሳብን ኮምፒዩተርን ተወሳኺ ትምህርቲ እውን ከም ዝወሃብ ሓቢሩ ካብ ትምህርቲ ምስ ወደወ ስልጠና ምስ ወደወ እውን ሓደ ስታርት ኣፕ ኪት ወይ ከዓ መበገሲ ዝኸውን ንብረት ይወሃቦም እዩ ነቲ ንብረት ወሲዶም ብፕራይቬት ድዩ ብግሩፕ ድዩ ተጠርኒፎም ወይ ከዓ ሓደ ዘማእክሎም ገይሮም ከዓ ነፍሶም ኮይኖም ነቲ ስድራ ቤቶምን ሃገርን ከም ዝኾኑ ንምግባር እቲ ዕላማ ነቲ ቤት ትምህርቲ እቲ ማእከል ኣብ 2017 ካብ ዝኽፈት ወርሓዊ 600 ናቕፋ እናኸፈለ ዛጊት ኣብ ክልተ ዙርያ 294 ሰልጠንቲ ከም ዘመረቐ ጠቒሱ ድማ ሰልጠንቲ ተፈጢሩሎም ዘሎ ዕድላት ብግቡእ ክጥቀሙሉ ተላብዩ ኣብቲ መሰልጠኒ ብስራሓት ካይላ ተመሪቓ ከም ኣሰልጣኒት ኮይና ትነጥፍ ዘላ መምህር ነጃት ሳልሕ ብወገና ኣብቲ ማእከል ተቆፂራ ክትሰርሕ ዘኽኣላ እቲ ዝተኸፍተላ ናይ ስልጠና ዕድል ምዃኑ ብምጥቃስ ደቂ ኣንስትዮ መንእሰያት ዘድማዓሉ ሙያ ክመርፃን ነብሰን ንምኽኣል ክፅዕራን ኣዘኻኺራ ብጣዕሚ ረኺበ ረብሓ ፅቡቅ ኣለኹ የምህር ኣለኹ መምህር ኮይነ ሰሪሐ ከዓ ነፍሰይ ክኣሉይ ተስፋ ኣለኒ ማለት ከማይ ዕድል ዘይረኽባ ብሕጂ ኣትየን ድልየተን ረኺበን ሰሪሓን ንነፍሰን ከኣልያ تسفيت زبالن إن شاء الله تسفالن. بتسجنا إلكترونيكسن إلكتريكسيتين سلتينهم بوجل خوينهم ناتهم تكال بمخفات كاب الصرح زلوا من سيات دما كرم حجي أب آزيو أركامي نايقول بس الراحات ينتف من بارو بمذكر أبت مسلت أنا مأكل بزت ري موياجنا درو نبسو خيلو سدرابيتو يقال خمزلو قليتهم. أما فارق كلتشحن 10 شوعتن أقول قلت جمرة مأكل مويا وصلت أنا أوردت بمنستر تمرتزيل لخوينو بناي من نبابروت أجم تمرتي نزوق أروتو كاب 10 شديشته كساب 3 حاموشتن عام الزعرمي من سيات سلت أنا يهب. زي خبركم تعطاتلتي زينا وشتاها قراب زي تزازيم الله زي الصعب هقراو زينا تاتيو. سراويت مالين نبتها هاجر عسكري زولا عقاب سلام سراويت حبرات هاجراتنا انصار شبراوين زقنع سفيح سرحيت ككايدو مخانو مفليتهم نساتم نزغلصو سالست دحرتي اب سيميناو شنقتا هاجر استقايدن هيوت 10 ابالات عقاب سلام زقزفن شبراو متقعتيو عز سراويت هاجر تي حبراو سرحيت اب سيميناو مالي طرايكيت حاصرنا بكال كبابيتاتون كلحم مخانو غليصم اللو صتا معراب افريقاويت هاجر مالي نمحاس
بوحد 15,000 ኣባላት ዓቃብ ሰላም ሰራዊት ሕብራት ሃገራት ተዋፊሮም ከም ዘሎ ይግለጽ ይኹን እምበር ጸጥታው ዘይምርጋእቲ ሃገር ዝጥቀስ ምምሕያሽ ከም ዘይረኣየ ምስ ኩነታት ዞባ ቅርበት ዘለዎም ወገናት ይጠቕሱ ጸጥታው ዘይምርጋእ ምዕራብ ኣፍሪቃ ብዘይ ግዳማዊ ምትእትታው ብሃገራት ዞባ ጥራይ ክምከት ከም ዝኽእል ወተሃደራውያን ተንተንቲ ክገልጹ ጸኒሖም እዮም ኣብ መንጎ ኣሜሪካን ቻይናን ዝተፈጥረ ንግዳዊ ዘይምቅዳው ንምህዳእ ኣብ መወዳእታ ናይ ጽወርሒ ዝክካየድ ተወጢኑ ዘሎ ክልተኣዊ ዝርብ እወታዊ ውፅኢት ክርከቦ ከም ዝኽእል ጸሓፊ ጉዳያት ወፃኢ ኣሜሪካ ማይክ ፖምፔዮ ኣሚቱ ብዛዕባ እቲ ጉዳይ ዝተኻየደ ቀዳማይ ርክብ ኣዕጋቢ ውፅኢት ከም ተረኽቦ ዝጠቐሰ ሚስተር ፖምፔዮ እዚ ካብ 30 ክሳብ 31 ጥሪ ክካየድ ተመዲቡ ዘሎ ዝርብ ሰብ መዚ ንግዲ እውን ዝሓሸ ክኸውን ዘለዎ ተስፋ ገሊጹ ኣሎ ፕሬዚደንት ዶናልድ ትራምፕ ኣብ መንጎ ክልቴና ሃገራት ዝካየድ ዘሎ ንግዳዊ ዝርብ እወታዊ ውፅኢት ይርከቦ ከም ዘሎ ዝሓለፈ ሰሙን ምሕባሩ ጸብጻባት ይጠቕሱ ይኹን እምበር ፕሬዚደንት ትራምፕ ኣብ ልዕሊ እታው ንብረት ቻይና ዝወሰኖ ወሳኺ ቀረጽ ከልዕሎ ከም ዘይኮነ ይገሊጹ ክልቴና ሃገራት ድሕሪ ዝወሰዶ ናይ ምውሳኽ ቀረጽ ስጉምትን መልሰ ግብርን ዝምድነን ኣሉታዊ ኣንፈት ሒዙ ምጽንሑ ተዓዘብቲ ይሕብሩ ዓመታዊ ኣህጉራዊ ዋዕላዊ ቁጠባት ትማሊ 22 ጥሪ ኣብ ስዊዘርላንዳዊት ከተማ ዳቮስ ተኸፊቱ ምንቁልቋል ቁጠባዊ ዕብየት ንግዳዊ ዘይምቅዳው ኣህጉራዊ ርክባትን ጉዳይ ምውፃእ ብሪጣንያ ካብ ኤውሮጳዊ ሕብረትን ዝዓበዩ ኣጀንዳታት ናይቲ ክሳብ 25 ጥሪ ዝቕጽል ዋዕላ ምዃኖም ተገሊጹ ካብዚ ን4 መዓልታት ዝቕጽል ኣህጉራዊ ዋዕላ ምብኳር መራሕቲ ኣሜሪካ ፈረንሳይን ብሪጣንያን መዛረቢ ማዕከናት ዜና ዓለም ኮይኑ ኣሎ እንተኾነ መራሕቲ ሃገራትን መንግስታትን ከምኡን ክኢላታት ቁጠባ ዝርከብዎም ልዕሊ 3,000 ዋዕለኛታት ይሳተፉ ኣለዉ ብ21 ጥሪ ኣብ ጸሊም ባሕሪ ባንዴራ ታንዛንያ ኣብ ዘንበልበላ ክልተ ናይ ጽዕነት መራኽብ ብዘጋጠመ ሓደጋ ባርዕ ሰብኣውን ንዋታውን ክሳራታት ወሪዱ በቲ ዛጊት ጠንቁ ዘይተነጸረ ሓደጋ ብውሕዱ 11 ሰባት ከም ዝሞቱ ዝሓበሩ ጸብጻባት ዳሃዮም ዝጠፍአ ካልኦት ብህይወት ንምድሓን ስርሒት ይካየድ ከም ዘሎ ፍሊጦም በቲ ብሓይሊ ባሕሪ ሩስያ ዝካየድ ዘሎ ስርሒት 14 ሰባት ብህይወት ከም ዝድሓኑ እዩ ዝግለጽ ዘሎ ምስቲ ከባቢ ቅርበት ዘለዎም ወገናት እቲ ሓደጋ ኣብተን መራኸብ ዝተጻዕነ ጋዝ ድሕሪ ምንታጉ ከም ዝሰዓበ ይሕብሩ ኣለዉ ኣብ እዋን እቲ ሓደጋ ኣብቲ ኣህጉራዊ ማያት ብርቱዕ ማዕበል ከም ዝነበረ እውን ተፈሊጡ ብሪጣንያ ንቁጥሪ ናይተን ናብ ሶርያ ኣዋፊራተን ዘላ ነፈርቲ ውግእ ብልዕሊ ፍርቂ ከተጉድሎ ምዃና ሓቢራ ሓይላ ኣየር እታ ሃገር ካብተን ኣብ ሶርያ ዘለዋ 14 ነፈርቲ ውግእ ነተን 8 ኣብዚ ቀረባ ግዜ ክስሕበን ምዃኑ ብ21 ጥሪ ፍሊጡ ምክንያት ናይቲ ስጉምቲ ዘጊት እኳ እንተዘይተሓበረ ምስ ውጥን ምስሓብ ሰራዊት ኣሜሪካ ካብ ሶርያ ምትእሳር ክህልዎ ከም ዝኽእል ወተሃደራውያን ተንተንቲ ይእምቱ ዳዕሽ ኣብ ሶርያ ከም ተዳኸመ ዝሓበረ መምሕዳር ፕሬዚደንት ዶናልድ ትራምፕ ኣብታ ሃገር ተዋፊሮም ዘለዉ ኣስታት 200 ወተሃደራቱ ክስሕቦም ምዃኑ ዝሓለፈ ወርሒ ምግላጽ ይዝከር እዚ ከምዚ ኢሉ እንከሎ ብሪጣንያ ኣብታ ሃገር ኣዋፊራቶም ንዘላ ፍሉያት ሓይልታት እውን ክትንክዮም መደብ ከም ዘለዋ ገሊጻ ኣላ ሩስያን ጃፓንን ኣስታት 70 ዓመታት ዘየቃደወን ጉዳይ እጀታ ደሴታት ብልዝብ ንምፍታሕ ተዘራሪበን እቲ ዝርብ 22 ጥሪ ኣብ ሩስያ ምብጻሕ ዝፈጸመ ቀዳማይ ሚኒስተር ሺንዞ ኣበ ምስ ፕሬዚደንት ቭላድሚር ፑቲን ኣብ ዘካየዶ ርክብ ተኻይዱ ኣብቲ ርክብ ብዛዕባ ዝተበጽሐ ምርዳእ ዝገልጽ ዝርዝር ሓበሬታ እኳ እንተዘየለ መራሕቲ ክልቲአን ሃገራት ነቲ ጉዳይ ብልዝብ ንምፍታሕ ተሰማሚዖም ክኾኑ ከም ዝኽእሉ ተንተንቲ ፖለቲካ ይእምቱ ክልቲአን ሃገራት ነቲ ድሕሪ ካልኣይ ውግእ ዓለም ዝተፈጥረ ጉዳይ ብሰላም ንምዕራፍ ድልውነተን ክገልጻ ምጽንሐን ጸብጻባት ይረዱ እስራኤል ብ22 ጥሪ ኣብ ልዕሊ ዕላማታት ወሽመጥ ቃዛ ደብዳብ ነፈርቲ ካይዳ በቲ ናይ መልሰ ግብሪ ምንባሩ ዝተገልጸ ደብዳብ 10ታት ፍልስጤማውያን ከም ዝቐሰሉ ዝሓበሩ ጸብጻባት ኣብቲ ከባቢ ዝጸንሐ ወጥሪ መሊሱ ከም ዝገደደ ገሊጾም ነቲ መጥቃዕቲ ዝኾነኑ ሰበስልጣን ርእሰ ምምሕዳር ፍልስጤም ሕነ ናይ ምፍዳይ ስጉምቲ ክውሰድ ከም ዝኽእል ይገልጹ ብምህላዎም ሰብኣውን ጸጥታውን ክሳራታት ከይውስኽ ናይ ቀረባ ተዓዘብቲ ኣሚቶም እስራኤል ካብ ወርሒ መጋቢት 2018 ኣብ ወሽመጥ ቃዛ ብተካይዶ ዘላ ተደጋጋሚ ደብዳብን መጥቃዕትታት ፎኪስ ብረትን ኣስታት 300 ፍልስጤማውያን ከም ተቐትሉ ይግለጽ
زي خبركم تقاتلتي زينا وشتن وطعن نابزي تزازيم لهم مس زترفو مدبات ايرتي بنحدكم ሓደ ሕጋዊ ሎባ ንብሎ እንታይ ረኣሒታት እዩ ዘማልእ ካልእ ምዝብ ሓፈሻዊ ባህሪ ናይ ለበዋ ተተሓሒዙ ዝመጽእ እንታይ እዩ ካብ ሓደ ንላዕሊ ዝኾኑ ሰባት ኣብ ሓደ ናይ ለበዋ ሰነድ ተጠርኒፎም ለበዋ ክገብሩ ሲቪላዊ ሕግና ኣይፈቅድን እዩ ሓደ ገዛስ ኣቀዲምካ ሸጥካዮ ከለኻ ከም ሁሉ ገይሩ ነቲ ገዛ ተቐይሱ እንድሕር ብለወባ ንሓደ ውላዱ ወይ ንሓደ ፈታዊ ሂበዮ እንድሕር ኢሉ እዚ ሕጂ ክትግበር ዘይክእል ነገር እዩ ኣብ ሕጊ ክንመጽእ ከለና እቲ ቁኑዕ ሕልና ዝበሃል ኣሎ ቁኑዕ ሕልና ክንብል ከለና ኣብ ውዕል ክትኣቱ ከለኻ ውሳኔታት ክትገብር ከለኻ ምርጫኻ ክትገልጽ ከለኻ ኩሉ ግዜ ኣብ ቁኑዕ ሕልና ዝተመርኮሰ ክኸውን ኣለዎ ውዕል በቃል ክኸውን ይኽእል እዩ ውዕል ከዓ ብጽሑፍ ክኸውን ይኽእል እዩ ጽሑፍ ስለ ዘይብልካ ውዕል የብልካን ማለት ኣይኮነን እቲ ዝበጽሕ ዘሎ ስምምዕ ውዕል ክበሃል እንተደኣ ኮይኑ እቶም ተወዓዕልቲ ወገናት ነዚ ፍታዎም እዚ ነዚ ፍቃዶም እዚ ዝገለጹን በቲ ዝኣተውዎ ውዕላዊ ግዴታ ከዓ ክቕየዱ ምዃኖም ዝገለጹሉን ዝተቐበልዎን ምዃኑ ከዓ ኣብኡ ክግለጽ ክኽእል ኣለዎ ውዕል ሕጋዊ ክኸውን ተደኣ ኮይኑ ተወዓልቲ ወገናት ውዕል ንኽፍጽሙ ብቕዓት ክህልዎም ይግባእ